ኣብዚ ቀረባ እዋን ጀነራል ዮሃንስ ገብረ መስቀል ስብሓት ነጋ ባዕሉ ዕሉል ፊውዳል ኮይኑ እናሃለወ ፊውዳላት ትግራይ ወዲዎም እዩ ኣፅኒትዎም እዩ ክብል ተዛሪቡ ካብዶም ፊውዳል ብዝብል መፀለምታ ህወሓት ዘጥፈቶም ዓበይቲ ዓዲ ስለዋ ይርከብዎም ዝገርም ድማ ሽሞም ኣይፅዋዕን ታሪኾም ኣይንገርን ከም ነውሪ እዩ ዝቁፀር እንሆ ሎሚ ናይቶም ውሕዳት ሽም ክንፀርሕ መፂና ኣለና ኣስገዶም ተሰማ ሃይሉ በርሀ ፀጋይ ካሳየ ካሕሳይ ታፈረ ኣለታይ ግርማይ ዝበሃሉ ካብ ስለዋ ተወሲዶም ዝተቐተሉ እዮም ካብ ጀምላሽ ድማ ኣለቃ ኣብርሃ ከበደ ሓዲስ ኪሮስ ምሩፅ ዝበሃሉ ተወሲዶም ምስ ተወሰዱ ድማ ኣበይ ከም ዝወደቁ ኣሰሮም ዝጠፉ እዮም ብፍላይ ካብ ግጀት ፊተውራር ብፁእ ምስ 5 ርእሶም ፀኒቶም እዮም ወይዘሮ ባፋና ፅብሃ ዝተባሃላ በዓልቲ ቤቶም ኣብ ባኽላ ተሳቀየን እየን ሞይተን ገብረ ኪሮስ ብፁእ እድልሽ ብፁእ ወልደ ኪሮስ ብፁእ ዝተባሃሉ ደቀን እውን ከምኡ ተሰዊሮም ተቐቲሎም ታሪኾም ኣይንገር ሽሞም ኣይዝከር እዚኦም እቶም ኣዝዮም ውሕዳት ዓበይቲ ዓዲ እዮም ብቐረባ ዝረኸኽዎም ሓበሬታኦም ብቐረባ ዝረኸኽዎ ዓበይቲ ዓዲ ማለት እዩ እቶም ዓበይቲ ዓዲ ግን ኣዝዮም ብዙሓት ስለ ዝኾኑ ብቐፃልነት መፅናዕቲ ጌርና ሽም ዝዝርዝሮም ክንዝርዝሮ ኢና ታሪኾም ክንዝክሮ ኢና ሽሞም ክንፀርሖ ኢና ክንፅውዖ ኢና ወለድና እዮም ዘጥፈዎ ነውሪ የለይ ህወሓት መንግስቲ ይነበረ ሽፍታ ይነይሩ ሻዓፍቲ ሻዕዋን ብሕጊ ዝተዳነዩ ሰባት ይኾኑ እዚኦም ተጨውዮም ተወሲዶም ኣሰሮም ጠፊኦም እቲ ዘገርም እቲ ዘሕዝን ግን ሳብ ሎሚ ሽሞም ውግዙ እዩ ሽሞም ኣይፅራሕ ታሪኾም ኣይዝክር እዚ ስለ ዝኾነ ድማ ይሕዝነካ ከም ትግራዋይ ይሕዝነካ እቲ ኣብ ትግራይ ዘይተነገረ እምበር ዘይተገበረ ታሪክ የለን ዝበሃል ካብቶም ኣዝዮም ፀልማት ትግራይ ዘዘክሩ ታሪኻት እቲ ሓደ እዚ እዩ ክንቕፅለሉ ኢና ድማ ሰብስክራይብ ግበሩ ሼር ግበሩ ብዝኻለኩም መጠን ሰዓውና ብዙሕ ሓበሬታታት ኣለና ሓበሬታታት